ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን አግዓዞ ለአዳም ሰላም፣ እምይእዜሰ ይኩን ፍሥሓ ወሰላም። ዝተኸበርኩም ኣብ ርሑቕን ኣብ ቀረባን ዘለኹም ክርስትያን፣ ክርስቶሳውያን፣ መንፈሳውያን፣ ብስም ኣብ ለባውያን፣ ብስም ወልድ ነባብያን፣ ብስም መንፈስ ቅዱስ መንፈሳውያን፣ ኣብ በብዘለኹምዎ ቦታ፣ ኣብ በብዘለኹምዎ ኣነባብራ እግዚኣብሔር ኣምላኽና እዛ ሰዓትን እዛ ዕለትን እዚኣ ባሪኹ ቀዲሱ ዝሃበና፣ ላብቲ ዓብዪ በዓል፣ በዓል ትንሣኤ እውን ዘብጽሐና እግዚኣብሔር ኣምላኽና ዝተኸበረን ዝተመስገነን ይኹን። ላብዚ ዓብዪ በዓል እዚ ህይወትና ድሕሪ ሞት ዘሎ ህይወት በኹሪ ኮይኑ ዝተስእልና ኣምላኽና እግዚኣብሔር መድኃኔ ዓለም ክርስቶስ ትንሣኤና ዝኣወጀልና ናይ ክርስቶስ በዓል ትንሣኤ እንኳዕ ኣብጽሐኩም፣ እንኳዕ ኣብጽሐና። ኣምላኽና እግዚኣብሔር ጾምና ኣፈጺሙ ላብዚ ሰዓት እዚ ላብዚ ናይ ብርሃን በዓልቲ ዘብጽሐና ክብሪ፣ ምስጋና፣ ኣምልኮት፣ ውዳሴ ንስሙ ይኹን። እቲ ዓብዪ በዓል እዚ ካብ ሞት ናብ ህይወት፣ ካብ ባርነት ናብ ነጻነት፣ ካብ ጽልኢ ናብ ፍቕሪ፣ ካብ ውርደት ናብ ክብሪ ዝተሳእናሉ፣ ዝኸበርናሉ በዓል እዩ። እዚ በዓል እዚ ተብዕል ተለና ናይ ክርስቶስ ትንሣኤ እናዘከርና፣ ኣሕና እውን መጻኢ ህይወት ከም ዘለና እናዘከርና፣ ኣሕዋትናን ኣሓትናን ዝተሸገሩ፣ ዝተጸገሙ እናሓገዝና፣ ዝተሓመሙ እናጠየቕና፣ ዝተኣሰሩ እግዚኣብሔር ይፍታሕኹም እናበልና፣ ዝበደልናዮም ይቅርታ ሓቲትና፣ ዝበደሉና ይቅርታ ገይርና፣ ብሰላም ኮይንና እንተኽቢርናዮ ናይ በረከት ሰባት ክንኸውን ኢና። ናይ ትንሣኤው ተሳተፍቲ ክንኸውን ኢና። እዙይ ለይንገብር እንድሕር ኮይንና፣ ንባዕልና ንበልዕ፣ ንባዕልና ንሰቲ፣ ንባዕልና ብቻ እንሓስብ እንድሕር ኮይንና ግን፣ ካብ ናይ ሰብ ህይወት ወፂና፣ ካብ ናይ ሰብ ባህርያት ወፂና፣ ናብ እንስሳዊ ባህርያት ኢና ንቕየር ኣለና ማለት እዩ። እዚ ከይኸውን መንፈሳውያን፣ ክርስቶሳውያን፣ ናይ ክርስቶስ ደቂ፣ ደቂ ክርስቶስ፣ ኣምለኽቲ ክርስቶስ፣ ተኸተልቲ ክርስቶስ ክንበሃል እንድሕር ኮይንና፣ በዓል ትንሣኤ እንተኽብር ተለና፣ ኣሕዋትና እናሓገዝና፣ ኣዴታትና እናሓገዝና፣ ወለድና እናሓገዝና፣ ብፍቕሪ ኮይንና፣ ካብቲ ዘለና ኣካፊልና እንድሕር ሓሊፍናዮ ኮይንና፣ ናይ ክርስቶስ ናይ ትንሣኤ በረከት ተኻፈልቲ ኢና ክንኸውን እሞ፣ ብድጋሜ ኣምላኽና እግዚኣብሔር እንኳዕ ላብ ብርሃነ ትንሣኤኡ ኣብጽሐና። ናይ በረከቱ ተሳተፍቲ፣ ናይ በረከቱ ጸጋ ለበስቲ ክንኸውን ኣምላኽና እግዚኣብሔር ቅዱስ ፍቓዱ ይኾነልና። እንኳዕ ኣብጽሐኩም፣ እንኳዕ ኣብጽሐና።